ተስፋ። ቀስ ኢልካ ኣብ በይንካ እሞ ኮፍ ኢልካ ኣስተንትን፣ ሕሰብ፣ ኣስተማቕር፣ ሓሳባት ኣውርድ፣ ኣደይብ። ብዛዕባ ህይወት ኮሊልካ ኮሊልካ ብዛዕባ ጽባሕ እንታይ ትመጽእ እንተ ሓሲብካ ወላ ሓንቲ ክትፈልጥ ኣይትኽእልን። እታ ቀንዲ ከም መፍትሒ ትመጽእ ነገር ብተስፋ ምጉዓዝ፣ ብተስፋ ምንባር፣ ብተስፋ ምቅላስ። ኩሉ ትገብር ፍትን ኢኻ ማለት ጽዒርካ ገንዘብ ክትገብር ትደሊ ትኸውን። ገለ ሰብ ከኣ ካልእ። ኩሉ ኣብ ነናቱ ህይወት ትምኒት ኣለዎ። ነቲ ኣብ ሓንጎልካ ብስእሊ ቀሪጽካዮ ዘለኻ ትምኒት ኣብ ዓወት ከብጽሓሉ ዝኽእል መንገዲ ክፍጽመሉ ዝኽእል ክንደሊ ከለኻ ብተስፋ መንገዲ ትምኒት ክፍጸመሉ ይኽእል እዩ ኢልካ ኣብ ዝርከበሉ እሞ ጉዕዞ ኣብ ምጅማር ብተስፋ በቃ ክትደሊ፣ ብተስፋ ክትሰርሕ፣ ብተስፋ ዘይብላ ነፍሲ ትርጉም ከም ዘይብላ ነገር እያ። እሞ ተስፋ ክህልወና ኩሉ ግዜ ምሳኻ ትህሉ ነገር እንተላ ተስፋ እያ። እታ ኣብ ሓንጎልካ ክትኮና ቀሪጽካያ ዘለኻ ሕልሚ ክትኮኖ ትደሊ ይኩን ኣይኹን ብተስፋ ኢኻ ትጅምር። ተስፋ እዩ መንገዲ ዓወት። ከምቲ ኣምላኽ ምድሪ ክፈጥር ከሎ ለማጽ ጥራይ ገይሩ ኣይኮነን ፈጢርዎ፣ ወይ ጎልጎል ጥራይ ኣይኮነን። ሓርጎጽጎጽ ኣሎ፣ ውረድ ደይብ ዘድልዮ ጎቦታት ኣሎ። ህይወት ከኣ ከምኣ እያ። ሓሲብካያ እሞ ብጽፉፍ መንገዲ ክፍጸመልካ ማለት ኣይኮነን። ግድን ገለ ብድሆታት ክትሓልፍ ኣለካ። በቃ ኣብ ህይወትካ ከም ቀንዲ ስንቂ ክትህልወካ ዘለዋ ነገር እንተ ኣሎ ተስፋ እዩ። እዚ ክብል ከለኹ ግን ብዛዕባ ጽባሕ ክትሓስብ ሎሚ ከየስተማቐርካያ ከይትሓልፈካ። ኣብ ሎሚ ብተስፋ ንበር። ብትማሊ ተማሂርካ ካብ ሎሚ እንዳነበርካ ጽባሕ ኣጸባብቕ። ተስፋ ዘይምጥፋእ። ክቡራት ተኸታተልቲ ዘመን ሚድያ፣ ንሎሚ ሓንቲ ሒዘ ዝመጻኹ መደብ እዚ ነይሩ። ክሳዕ ካልእ መዓልቲ ንራኸብ። ሰላም ቅነ።